وديت إمارات عرب نمورار ودب عسب نمقطعار قيح بحر تقاليعو أتي منجستن حزبن إيرترا بنقحات ككتاتل وصن حناينا وحي جزي وديت إمارات عرب قبل إيرترا بسفحي قال علو أزي بمرح إمارات عرب توطينون أبي حمد استوهبت إزاز نودب عسب بمقطعار إيرتران زوباق إح بحرن أبتحت تصلوا إثيوبيا مأتاوز علم يوم بمسره زوط زلوا حبريتاته دما إمارات عرب أبتناي تقراي وجي بدرون بزمنوات صارن بجنزب أبي حمد بمحجازة نعو كم مسارح تقيمة دليتاتا أبزواق أرنا أفريقيا المسفح تسرح الله كأن أجندة زهجر دمان ودب عسب بمورارن إيرترا بحفشة نغيح بحر دما بفلاي تحت قدصار إثيوبيا مأتاويون كور بريزيدنت إسياس أفورك قديمو أبزها ومجلس إتات كم سحبرو منجست إيرترا نزودي تزا قديمو سلاز فلتو ليتن معلتن بستعزات أفبرتع بمسرح نتسأل عصوان كبان كم زاتو جيرو ويوم أبي حمد نتيكا إمارستو هون عصب تقطعت الرز بالتئزاز كتكبر زي كالو مغناه دما سراوتنا عصب قد انتلاتن كسعيسو أف دقا ديسابا تأثيرو لزلو ناوشت هاجر بوليتيكا ومتصاوديان سلطانو بغطتا سلساقيو أتي وديتكا وتادرا ورار حليفنا وقطبا ومزمزاون ساقرايو إمارات عرب من قد تقاطاليكا أبو دابنا بديسابا تملالس نايكارغو أوروبلانا بيلا أتوار تورد بتلوات أدما كاب إثيوبيا السودان ليبيا عادن استوقحقوها ورقي دايما دين كالوت كبرات معدنات تتسعن كم زلا تقاليتهم إمارات عربني إثيوبيا مولي بمولقاو تحت قدس قراب مئتاو ناوي أحمد لعلوه جنرالات بجنزم بناي والكهيابات بمعشاو نيرتران مدخام زقبرات تفتنجن بتصنعات حزب منجستن إيرترا فشيلو يركب سلازي إيرترا ونز تالي مزلو سيت أنا ودي ترديهم نهاجر ولا النتن ودبات نمكل خال كل جزء دلوات كخونو يقربا أبي إثيوبيا زركب واستفلالي وفرتاتن عبيت كوبانياتن بتي أب تهجر قاطي مزركب زل خويناتن عجرجرن كمون قطبا ودكتنا تهجرنا قدفنا وط يركبوا له حدا كبزيهم كوبانياتن مالني إثيوبيا مول بمول دحر 76 عامتات قديف وانا وط خمزل وقعوا حبريتات زرقي يركبالو الزد ما نسرعت بالتصقنا نهزب إثيوبيا ناسن بعد زينا خوين يركب توتال إنرجي إثيوبيا 76 عامتات كنت دحر مصنع أب تهجر تخسيتو زلو استفلالي خونتات نبرس راحت خكايد سلازي كاله كابتها هاجر تقليلنا وصخم زليو وقعوا حبريتا أبجت أتوسفيرو زركب زلو توتال إنرجي عند مخنيات تقيسوا زلو حصرتنا وصا شرفي أو إثيوبيا قاطي مزلو بوليتيكاون قطباون كونتات نتا هاجر متشو خمسي جبرا أزد ما نستفلالي كوبانياتات نو توتال إنرجي راح زي كونس كالوت ونتا هاجر قديفهم نخوت عند مخنيات كم زخونيو قاليت تقيسون زركب زلو أزد ما نتا إثيوبيا تعبلا بمبال نستفلالي عالم كدنا قرص أن حسرعت بالصقنا عبي صفعت كونو يركب እዚ ከምዚሉን ከሎ ሚኒስተር ምክልኻል ኣሜሪካ ነዊሕ እዋን ሚስጥር ኮይኖም ፀንሑን ብራዳርን ብተዋጋእቲ ነፈርትን ዝተቐረፁ 4 ሓደስቲ ቪድዮታት ዘይተለለየ ሰማያዊ ተርእዮታት ንህዝቢ ይፋ ገይሩ ካብቶም ዝተዘርግሑ ኣካላት እቲ ዝያዳ ቃልቦ ስሒቡ ዘሎ 6 ኩርናዕ ዘለዎ ኮኸብ ዝመስል ቅርፂ ዘለዎ በራራ ኣካል እዩ እዞም ቪድዮታት ብዝተፈላለዩ ኣካላት ሰራዊት ኣሜሪካ ዝተቐረፁ ኮይኖም እቶም ዝተራእዩ ኣካላት ካብቲ ንቡር ፍልጠት ወፃኢ ዝኾነ ናይ በረራ ምንቅስቓስ ከም ዘርእዩ ተገሊጸሎ እቲ 6 ኩርናዕ ዘለዎ ኮኸብ ተባሂሉ ተፀዊዑ ዘሎ ኣካል ኣብ ሰማይ ብጣዕሚ ብዝለዓለ ፍጥነት ክንቀሳቐስ ከሎን ብድሕሪ ዝኾነ ናይ ሞተር ትኪ ወይ ድማ ድምፂ ከይሃበ ኣንፈቱ ክቕይር ከሎን ይርአ እዚ ቅርፂ እዚ ቅድሚ ሕጂ ካብ ዝተራእዩ ፎቶታት መብዛሕትኦም ክባብ ወይ ኦቫል ቅርፂ ዘለዎም ፍልይ ዘብሎ እዩ እዞም ኣካላት እዚኦም መብዛሕትኡ ግዜ ሰራዊት ኣሜሪካ ልምምድ ኣብ ዝገብረሎም ወታደራዊ ቀላያትን ወሰን ባሕርታትን ከም ዝተራእዩ እቲ ፀብጻብ ይሕብር እቶም ቪድዮታት ከም ዘርእይዎ እዞም ኣካላት ንሕጊ ሰሓት ዝፃረሩ ይመስሉ ብዘይ ዝኾነ ክንፊ ወይ ድፊት ኣብ ሓደ ቦታ ደው ክብሉን ብኡንብኡ ድማ ብነህር ክጠፍኡን ይረኣዩ እቲ ኣብ ሚኒስተር ምክልኻል ኣሜሪካ ዝርከብ ኩለ መዳያዊ ፍታሕ ዘይተለለዩ ተርእዮታት ቤት ፅሕፈት ከም ዝገለጾ እዞም ቪድዮታት ብዕምቆት ይመርመሩ ከም ዘለውን ክስካብ ሕጂ ግን እዞም ኣካላት ናይ ደገ ዓለም ምዃኖም ወይ ድማ ናይ ካልኦት ሃገራት ከም ቻይና ወይ ሩስያ ሚስጥራዊ ቴክኖሎጂ ምዃኖም ንምርግጋፅ እኹል መርትዖ የለን ይኹን እምበር እዞም ቪድዮታት ምዝርግሖም መንግስቲ ኣሜሪካ ኣብዚ ጉዳይ ዝያዳ ግልፅነት ንምርኣይ ዝወሰደ ስጉምቲ ከም ዝኾነ ተንተንቲ ይገልጹ እዚ ተርእዮ እዚ ኣብ ሃገራዊ ድሕነት ኣሜሪካ ስጋኣት ክፈጥር ስለ ዝኽእል ላዕለዎት ኣዘዝቲ ሰራዊትን ኣባላት ኮንግረስን ብጥብቂ ይከታተልዎ ኣለዉ እዚ ሓድሽ ምዝርጋሕ ቪድዮታት ኣብ መላእ ዓለም ብዛዕባ ህላወ ካልኦት ሂወት ዘለዎም ፍጡራት ወይ ድማ ሚስጥራዊ ቴክኖሎጂታት ዘሎ ክትዕ መሊሱ ከም ዝባራዕ ገይሩዎ ኣሎ እቶም 4 ቪድዮታት ሕጂ ንሳይንቲስትን ክኢላታት ወታደራዊ ስለያን ዓብዪ ሕንቅል ሕንቅሊተይ ኮይኑዎም ይቕፅል ኣሎ
ቅዱስ ሲኖዶስ ኣብ ልዕሊ ቤተ ክርስቲያንን ኣገልገልታን ንኹሉ ምኽርን መእረምታን ዕሽሽ ብምባል ግህሰት ፈጺሞም ንዝበሎም 4 ኣባላት ሃገረ ስብከት ኤውሮፓ ወጊዙ ብተደጋጋሚ ኣብ ልዕሊ ክብሪ ቤተ ክርስቲያን ኤርትራን ጳጳሳታን መምህራናን ካህናታን ዲያቆናታን ክቡራት ምእመናን ኣብ ማሕበራዊ መራኸቢ እናቕረቡ ንህዝቢ ኣደናጋሪ ንክብሪ ቤተ ክርስቲያን ብዝገሃሰን ብሓሶትን ወይ ብተባሃለ ብዝህብዎ ኦርቶዶክሳዊ ቃልን ኣብ ልዕሊ ቅድስቲ ቤተ ክርስቲያን ኤርትራን ብዘስዓብዎ ግህሰት ሰባትን ስድራ ቤታቶምን ቅዱስ ሲኖዶስ ክከታተሎም ከጽንዖም ብምጽናሕ ክልተ ግዜ ካብ ተግባራቶም ክቁጠቡ መጠንቀቕታ እውን ሂብዎም ድሕሪ ምጽናሕ ሎሚ ኣብ መርበብ ሓበሬታ ልሳን ተዋህዶ እዞም ኣስማቶም ኣብ ታሕቲ ተዘርዚሮም ዘለው ብውግዘት ካብ ቅድስቲ ኦርቶዶክስ ተዋህዶ ቤተ ክርስቲያን ኤርትራን ምእመናን ክፍለዩ ቅዱስ ሲኖዶስ ኤርትራ ብምልኣት ወሲኑ እዞም ሰባት እዞም ስዕብዮም ቀዳማይ እስክንድር ዳንኤል ኣብ ማሕበራዊ መራኸቢ እስክንድር ውላድ ዓራርብ ብዝብል ዝፍለጥ ካብ ጀርመን ማንሃይም ካልኣይ ገሶም ዓሾ ኣብ ማሕበራዊ መራኸቢ ብመዘምራን ገሶም ብዝብል ዝፍለጥ ካብ ሽወደን ሳልሳይ ተመስገና ማረ ኣብ ማሕበራዊ መራኸቢ ድማ ብተመስገና ማረ ኣብ ኤራውሊዕ ብዝብል ዩቲዩብ ዝጥቀም ካብ ቬና ኦስትሪያ ራብዓይ ቦክሬ ማነ ኣብ ማሕበራዊ መራኸቢ ድማ ቦክረ ማነ ብዝብል ናይ ፌስቡክ ሕሳብ ዝፍለጥ ካብ ሊድስ ዓዲ እንግሊዝ ኮይኖም እዚኣቶም ኣብ ማሕበር ምእመናን ከይሳተፉን ብንስሃስ ካብ ዝምለሱ ድማ ኩለን ሃገረ ስብከታትን ንኡሳን ሃገረ ስብከታትን ነዚ ውሳነ ንምትግባር ኣባይታ ክሰርሓሉን ህዝበን ካብ ናይዞም ሰባት ጌጋን እኩይን ሓበሬታ ክነቅሕ ከዘኻኽራን በቲ ዘሎ መሳላዊ መስርሕን ኣሰራርሓን ከም ቀደምን ክጓዓዛን ብምልዋው መልእኽቱ ዛዚሙ ኣብ ዝሓለፈ 4 ዓመታት ቀዳማይ ሚኒስትር ኢትዮጵያ አብይ አሕመድን ላዕለዎት ጀነራላት ሰራዊት ተሃገረን ብዛዕባ እዋናዊ ኩነታት ጸጥታ ሃገሮም ዝሃብዎ መግለጺታት ምስቲ ኣባይታ ዘሎ ጭቡጥ ኩነታት ዝጋጨውን ተለዋዋጢ ባህሪ ዘለዎም ምዃኖም ተዓዘብቲ ይገልጹ ካብ ከም ሓርጭ ተበቲኖም ናብ ስምምዕ ሰላም ኣዋን ኩናት ትግራይ ቀዳማይ ሚኒስትር አብይ አሕመድ ኣባይቶ ሪፖርት ኣብ ዘቕረበሉ እዋን ሰራዊት ትግራይ ከም ሓርጭ ተበቲኑ ደጊም ተስፋ ይውልን ክብል ብትባዓት ተዛሪቡ ነይሩ ይኹን እምበር ድሕሪ ውሕድ ግዜ ምስቶም ጠፊኦም እዮም ዝበሎም ሓይልታት ኣብ ፕሪቶርያ ናይ ሰላም ስምምዕ ክታሞም ከም ብሩ ተራእዮም እዮም እዚ ድማ መንጎ ዘረባን ተግባርን ዘሎ ጋግ ዘርኢ ቀዳማይ ኣብነት ምዃኑ ይጥቀስ ብተወሳኺ እቶም የለውን ተባሂሎም ዝተገለጹ ሓይልታት ሕጂ ድማ ንኻልእ ዙር ኩናት ይዳለወሉ ብምባል ቀዳማይ ሚኒስትር ኣዲስ ኣበባ ንዘርከቡ ናይ ወፃኢ ሃገራት ኣምባሳደራት ስጋት ኣለኒ ዝብል ናይ ፍርሒ መግለፂ ምሃቦም ነቲ ቀዲሙ ዝተባሃለ ተበቲኖም እዮም ዝብል ዘረባ ዘፍርስ ኮይኑ ተረኺበሎ ጉዳይ ፋኖን ተለዋዋጢ ምስምሳትን ተመሳሳሊ ተለዋዋጢ መርገፂ ኣብ ጉዳይ ፋኖ እውን ይረአ ኣሎ ላዕለዎት ጀነራላት ሰራዊት ኢትዮጵያ ፋኖ ዝበሃል ሓይሊ የለን ተሳዒሮም እዮም ሕጂ እንደሊ ዘለና ውሕዳት ተሓቢኦም ዘለው ውልቀ ሰባት ጥራይ ክብሉ ጸኒሖም እዮም ይኹን እምበር ኣብቲ ኩናት ስዕረትን ኪሳራን ክገጥሞም ምስ ጀመረ ብቕጽበት ቃላቶም ብምቕያር እዚ ሓይሊ ፋኖ ጥራሕ ኣይኮነን ሰራዊት ሕወሓትን ኤርትራን ስለ ዝሓገዝዎም እዮም ክስዕሩና ዝኽኣሉ ብምባል ካልእ መምኽኔታ ክፈጥሩ ተራእዮም እዮም ቀጠናዊ ስጋኣትን ተገራጫዊ ዘረባታትን ብዛዕባ ቀጠናዊ ጸጥታ ቀርኒ ኣፍሪቃ ብዝምልከት እውን ቀዳማይ ሚኒስትር አብይ አሕመድ ኣብ ቀረባ ግዜ ንኣምባሳደራት ኣብ ዝሃብዎ መግለጺ ኣብዚ ዞባኒ ሓይልታት ምትእኽኻብ ተፈጢሩሎ እዚ ድማ ኢትዮጵያ ዓብይ ስጋኣት ብምባል ተዛሪቦም ነይሮም ድሕሪ ውሕድ መዓልታት ግን ቅየር ብምባል ካብ ሱዳን ካብ ኤርትራ ወይ ድማ ካብ ሕወሓት ዝመጸኒ ዋላ ሓደ ዓይነት ስጋኣት የለን ክብሉ ተሰሚዖም እዚ ተኸታታሊ ተለዋዋጢ መግለጺታት ቀዳማይ ሚኒስትር ብሓቂ ስጋኣት የብሉ እንዲ ወይስ ሓቅታትን ቃላቶም ይርስዓሉ ዝብል ሕቶ የስዕብ ኣሎ ምንም ስጋኣት ካብ ዘይብልካ ስለምንታይ ደጋጊምካ ናይ ፍርሒ ቃላት ትዛረብ ብምባል ዝሓትት ኣካል ግን እስካብ ሕጂ ኣይተረኸበን እዚ ተሪኦ ኣብ ኢትዮጵያ ዘሎ ፖለቲካዊ መሪሕነት ንህዝብን ዓለም ለኸ ማሕበረሰብን ዘመሓላልፎም መልእኽታት ክስካብ ክንደይ ዝተኣማመኑ ምዃኖም ኣብ ዓብይ ሕቶ ዘእቱ እዩ ኣብ ሃገረ ባሃማስ ብዘጋጠመ ሓደጋ ንእሽቶ ነፋሪት 10 ሰባት ሂወቶም ሓሊፉ ኣብ ሃገረ ባሃማስ ፍላሚንጎ ኤር ዝተባሃለት ትካል ተመሓድራ ንእሽቶ ነፋሪት ብዘጋጠመ ሓደጋ ኩሎም ኣብ ውሽጣ ዝነበሩ 10 ሰባት ሂወቶም ከም ዝሓለፈ ሰበስልጣን እታ ሃገር ኣፍሊጦም እታ ሴስና 402 ዝዓይነታ ንእሽቶ ነፋሪት ትማል ዓርቢ ካብ ርእሲ ከተማ ናሳው ተላዒላ ናብ ሳን ኣንድሮስ ትጓዓዝ ኣብ ዝነበረትሉ እዋን ሓደጋ ኣጋጢምዋ እታ ነፋሪት መዕርፎ ነፈርቲ ንምብፅሕ ቁሩብ ደቃይቕ ምስ ተረፋ ኣብ ሰሜን ኣንድሮስ ኣብ ዝርከብ ዱር ከም ዝተሓምሸሸት ተገሊጹ ኣብታ ነፋሪት 9 ተጓዓዝትን ሓደ ፓይሎትን ጠቕላላ 10 ሰባት ነይሮም ብመሰረት ጸብጻብ ፖሊስ ሓደ ካብቶም ተጓዓዝቲ ካብታ ዝነደደት ነፋሪት ብሂወቱ ወፂና ሆስፒታል ተወሲዱ እኳ እንተነበረ ብሰንኪ ዝበፅሖ ጽንኩር ማህሰይቲ ግን ሂወቱ ክድሕን ኣይከኣለትን ቀዳማይ ሚኒስትር ባሃማስ ፊሊፕ ብሬቭ ዴቪስ እቲ ሓደጋ ሃገሮም መበል 53 ዓመት መዓልቲ ናጽነታ ኣብ ተብዕለሉ ዘላ እዋን ብምግጣሙ ዝተሰምዖም ዓሚቕ ሓዘን ገሊጾም መንግስቲ ባሃማስ ከም ቅድመ ጥንቃቐ ንኹሉ በረራታት ትካል ፍላሚንጎ ኤር ንግዚኡ ደው ከም ዝብል ኣዚዝ ዘሎ
እዚ ከምዚሉን ከሎና ኢትዮጵያ ሓድሽ ተጽዋር ከምዝኣተው ተገሊጹ ሓድሽ ተጽዋር ሕጂ ናብ ኢትዮጵያ ከምዝኣተው ብርክት ዝበሉ ናይ መካናይዝድ ተጽዋር ኣብ ዝተፈላለዩ ካምፕታት ከምዝዓረፈ ይዝንገር ንኣብነት ኣዋሽ 40 ኣብ ሰመራ ባህር ዳር ሞኮድ ከባቢ ኣብ ኣዳማ ዘለዋ ጥራይ ንኣብነት ኤስኤች 15 ፒሲኤል 181 ዝበሃል መድፍዕ ናይ 155 ሚሊ ናይ ቻይና መድፍዕ እዩ መድፍዕ ኣምፂኦሞ ዘለዉ ቻይናውያን ኦፐሬት ዝገበርዎ ከምዘይኮነ ተገሊጹ ብተወሳኺ መንግስቲ ኢትዮጵያ ኣዋጅ ክተት ከምዝኣወጀ ይግለጽ ኣሎ ካብ ኩሉ ክልል ሰራዊት ክዋጻእ ትእዛዝ ከምዝወረደ እውን ተፈሊጡሎ ንኦሮምያ 65,000 ሚሊሻ ከዋጽኡ ኮታ ተባሂብዎም ኣሎ መበል 28 ዙር ክረምታዊ መርሃ ግብሪ ስራሕ ተምሃሮ ኣብ መላእ ዞባ ማእከል በጊዕ ተጀሚሩ ብሚኒስትር ትምህርቲ ዝምራሕ መርሃ ግብሪ ካብ 45 ማእከላት ዝመጹ 7,379 ተምሃሮ 30 ሚእታዊ ደቂ ኣንስትዮ ይሳተፍሉ ኣለዉ ካብዚኦም ቶም ዝበዝሐ ዕቀባ ሓመድን ማይን ዝተዋፈሩ ኮይኖም ልዕሊ 700,000 ሜትሮ ዝኸውን ምድንዳን ንምስራሕን ልዕሊ 220,000 ፈልስታት ንምትካልን መደብ ተታሒዘሎ እቶም ዝተረፉ 5 ሚእታዊ ድማ ኣብ ንጥፈታት ድሕንነት ትራፊክ ተዋፊሮም ይርከቡ ተምሃሮ ድሮ ብንጥፈት ኣብ ስራሕ ተዋፊሮም ከም ዘለውን ካብዚ ድማ ክብርታትን ክእለታትን ባህሊ ስራሕን ርክባትን ይቐስሙ ከም ዘለዉ ሓለፍቲ ገሊጾም ኣብ ሃገራዊ ደረጃ ዝመርሃ ግብሪ ክስካብ 15 ነሓሰ ዝቕጽል ኮይኑ ኣብ 160 ማእከላት ልዕሊ 300,000 37 ሚእታዊ ደቂ ኣንስትዮ ተምሃሮ ይሳተፍሉ ኣለዉ እዚ ንጥፈታት ብሓገዝ 1,000 መምህራንን ኬላታት ሕርሻን ኣዋሃድትን ይካየድ ኣሎ ካብ በዓል መዝዱርን እንስሳ ዘገዳምን ኣቶ ሚካኤል አብርሃም ከም ዝሓበርዎ ካብ 9 መናድያት 2.6 ሚልዮን ፈልስታት ተዳልዩ ከም ዘሎን ኣብዚ ናይ ክረምቲ ወቅቲ ድማ 2.3 ሚልዮን ፈልስታት ክትከል ትጽቢት ከም ዝግበርን ገሊጾም ሃገራዊ ፌስቲቫል 2026 ካብ 18 እስካብ 26 ሓምለ ኣብ ቀጽሪ ኤክስፖ ከም ዝካየድን ብዞባታትን ሃገራዊ ዋሃድ ሽማግለ በዓላትን ክካየድ ጸንሐ ምድላው ከም ዝተጻፈፈን ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ሓቢሩ أبي من بعد قجل حوتي أبزم محدر موكا زبها لابزوا معراب تعذر كب كبابي عم مكفف عسات وافي رمز نبر يمناويا نابنا إرترا كل ما يدحر مقتاوم بحيل بحر إرترا تحت قيد 5 أتو نبرتهم كمستتحزن نحوت سب سلطان بتخبابي حبيرهم ازم سب سلطان هيبوم مو أبزلو حبريتا اتفتصام أبز حلف 4 ساعات كم زقات أمان ازم يمناويا نقفف تعسى دما أب كل مايات يمني قفو أبز نبرو لقزي بزقات أمحما كونتات أجر تدفيهم نابنا إرترا كلمات كم زعتون بزح خيطون حدما بفتنه جلاو أو حلو زنبر أبالات حيل بحر إرترا أو حتى إرجزي بممتع تحت قيد 5 ومن نتحزم مزنور نبرتكم دما جلاو أم هجيرهم دما حيل بحر إرترا نتم يمناوي أنقف تعاسى خبنا إرترا كلمات كوت 5 جبر وم تجليت صلوا أتياب كواوي زركب بعد سلطان دمان مع كنه زينب زها ومجلتي أتمنا بكلمات إرترا زعتوا يمناوي أنقف تعاسى نبرتهم متحزو نتم قفف تعاسى بزي زخون هيوتهم زمر حلو هابتهم كترف مستجبران الزد ما قنع يكونن بمبال أو هيوتهم أتهم قفف تعاسى قالوا توت الواك هلوي كبل تقاومون كم زفلت يمناويان قفف تعاسى بتدقاقام كاب كلمات يمن حليفهم دابنا إرترا كلمات بمئتا وعاسى خقفو زفتنو خوينهم بوزح قزيد ما بحيل بحر إرترا تحت قيد خاطو نقل أوان وين ناب إرترا توصيدو ما بيت ماسرتي نقل وارح قطعنحو ترأيوم يوم حجق نزوم يمناويان قفف تعاسى بحيل بحر إرترا بستتحازلو نبراتهم تهاجيرو كابنا إرترا ما يتبحن تجالوا كملس 5 تجبرأي تجليت زلوا إذا خمزيلن كله فانون شعبية وكيلو خيناتنا على سبب كل الأمحارة كايدا اللوز بالأويات كابسة بسلطان سرعة بلتقنان من رخبتاتنا يتهاجرن كابتو مال جميرنا تقالي حيركبالو إذا خونتا استفت أرحالة فنترنا في النايفانو زمن كاسي أبناي كوماندو من مرقتا سنسرعة تاريخي وأبز اسمعو مدارة بلتقنان حوحات مسؤب مخانا بكل الأمحارنا بإرتران كوفر زغرب اللوم تساوعي هزبت قراي كمون سبب سلطان حوحات كنت قوة سلزخالو أتتل من علامانا سرعة بلتقنان هزبتات كل الأمحارة حران نفانون شفليقا بوبيل كإيرتران مزمات بحر أفتق بحر زبل تلمتات مولي بمولئة حلم 5 بنانان كم زمخنان كزارب تسميع يركبالو بريزيدنت ترامب أولع إيران ترير متنقطع هيبو بريزيدنت دونالد ترامب بمنجست إيران نايك أتلت متقعة تقاطي مو أمريكاني إيران قدم حجي ترأي بزي فلت برتع وطادرا وسقوم تختوصدن بومبا خدبدب ممرح 5 محلالة في أفليتو كم تبتعب غازيتا نيويورك بوست دما بريزيدنت ترامب كاب إيران زموت زلو نايك أتلت سقات بزملكات ترير متنقطع هيبولو ترامب مقلتي تزقدف كوا ممرحين تصوريو حدا نقرن تقاطي منك قال بقالو قدم حجي ترأي بزي فلت ميزان ني إيران
ኢራን ክድብድብዋ ኢሉ ብተወሳኺ ናፍቆኒ ተስፋ ገበር ብምባል መልእኽቱ ኣመሓላሊፉ እዚ መጠንቀቕታት ዝመፀ ትካላት ስለያ ኣሜሪካ ኢራን ኣብ ልዕሊ ትራምፕ ናይ ቅትለት ውጥን ክህልዋ ከም ዝኽእል ድሕሪ ምሕባራን ኮይኑ እቲ መግለፂ ኢራን ካብ ዝኾነ ይኹን መጥቃዕቲ ንኽትቁጠብ ዝዓለመ ናይ መጠንቀቕታ መልእኽቲ ተገይሩ ይውሰድ ኣሎ። እዚ ከምዚ ኢሉ እንከሎ ድማ ኣብቲ ዞባ ዘለዎ ወጥሪ ዝያዳ ዘጋድድ ፍጻመ ተመዝጊቡ ኣሎ። ሓይሊ ባሕሪ ኣሜሪካ ናብ ኢራን ኣፅዋር ሒዛ ትጓዓዝ ዝነበረት መርከብ ኣብ ትሕቲ ቁፅፅሩ ከም ዘውዓለ ገሊጹ እታ መርከብ ብዘይሕጋዊ መንገዲ ዝተፈላለዩ ዓይነት ኣፅዋር ሒዛ ትንቀሳቐስ ከም ዝነበረ ዝገለጸ ሓይሊ ባሕሪ ኣሜሪካ እዚ ስጉምቲ እዚ ጸጥታ ዞባ ንምሕላውን ሚስጥራዊ ምንቅስቓስ ኣፅዋር ንምዕጋትን ዝተገበረ ምዃኑ ኣፍሊጡ እዚ ፍጻመ እዚ ምስቲ ፕሬዚደንት ትራምፕ ዝሃቦ ተሪር መጠንቀቕታ ተደሚሩ ኣብ መንጎ ዋሽንግተንን ቴህራን ዘሎ ርክብ ናብ ዝኸፍአ ደረጃ ይበጽሕ ከም ዘሎ ዘርኢ እዩ። ናብ ካልእ ዜና ምስ ንሰግር ኣብ ዕርዲ ዛላንበሳ ዓዲ ሓቂ ዝነበሩ ኤርትራውያን ወታደራት ከም ዝተበገሱ ተሰሚዑ ነበርቲ እቲ ከባቢ ንማዕከናት ዜና ኣብ ዝሃብዎ ሓበሬታ እቶም ንዓመታት ወጻኢታትን ኣታዊታትን ከምኡውን ንማሕበረሰብ እቲ ከባቢ ክቆጻጸሩ ዝጸንሑ ኣባላት ሰራዊት ኤርትራ ንድሕሪት ተመሊሶም ናብታ ኣብ ዛላንበሳ ዝርከብ ዓዲ ሓቂ ዝተባሃለ ቀንዲ መንገዲ ኣስፋልት ነጥቢ ብምቕማጥ ናብ መስመር ኤርትራ ከም ዝተጓዓዙ ሓቢሮም ብመሰረት እቶም ነበርቲ እዞም ወታደራት ካብ 9 ሓምለ ካብ ለይቲ ጀሚሮም ካብቲ ከባቢ ከም ዝሰሓቡ ተገሊጹ ኣሎ። እዚ ከምዚ ኢሉ እንከሎ ኣዛዚ ኣርሚ 70 ኮር 1 ኣብ ናይ ሱዳን ውሽጣዊ ኩናት ናመርሐ ሞይቱ ዝብል ሓበሬታ ኣብ ማሕበራዊ ሚድያ ክዘዋወር ሓዲሩ እዩ። ይኹን እምበር ትግራይ ስትሪም ሚድያ ኣብ ሱዳን ዝርከቡ እሙናት ፍልፍላት ሓቲታ ኣዛዚ ኣርሚ 70 ዝተወሰኑ ውግኣት ከም ዝተሳተፈን ይኹን እምበር ኩናት ናመርሐ ሞይቱ ዝብል ሓበሬታ ሓሶት ምዃኑ ገሊጾምልና ብምባል ትገልጽ። መመረቕታ 38 ዙር ሃገራዊ ኣገልግሎት ሳዋ ተዛዚሙ 38 ዙር ሃገራዊ ኣገልግሎት ሳዋ ናይ 12 ክፍልን ናይ መልቀቕ ማትሪክን ድሕሪ ምዝዛሞም ግቡእ ወታደራዊ ታዕሊም ድሕሪ ምውሳዶም ኤርትራውነት ዝሕብን መንነት ኣብ ዝብል ቴማ ሎሚ ዕለት 11 ሓምለ ፕሬዚደንት ኢሳያስ ኣፈወርቅን ላዕለዎት ኣዘዝቲ ሰራዊትን ኣባላትን ወለድን ኣብ ዝተረኸቡሉ ብክብ ዝበለ ስነ ስርዓት ተዛዚሙ ተመረቕቲ እውን ተረከብቲ ሃገር ሕድሪ ናይ ዝሓለፉ ዙራት ምዃኖም ብቓሎም ኣረጋጊጾም